راديو إيرنا ዕለታዊ ዜና ናብ ሃገራት ኤውሮጳን ምስጋር ካብ ዶባት ኤርትራ ጀሚርካ ክሳብ ማእከላይ ባሕሪ ዘሎ በዳህ ጉዕዞ ስደት ሓደ ዓብይ ክፋል ዛንታ ሓድሽ ወለዶ ኤርትራውያን ኮይኑ ተመዝጊቡ ከም ዘሎ በብእዋኑ ክግለጽ ጸኒሕሎ ብፍላይ ኣብ በረኻታት ሱዳንን ሊብያን ኤርትራውያንን ካልኦት ዜጋታት ጎረባብቲ ሃገራትን ዝገጥም ዘሎ መከራን ስቃይን ናይ መዓልቲ ዜና ካብ ዝኸውን ዓመታት ሓሊፉ እዩ ማእከላይ ባሕሪ ሰጊርካ ኤውሮጳ ቅድሚ ምእታው ሊብያታ ናይ መወዳእታ ክትሕለፍ ዘለዋ ሃገር ብምዃና ኣብዛ ሃገር ኣሽሓት ኤርትራውያን ዘባህርር ግፍዕታት ሰጊሮም እዮም ገና እውን ይሰግሩ ኣለዉ ኣብ ሊብያ 3 ዓመታት ዝተቐመጠ ሰሎሞን ገብረዮናስ ምስ ሚድያ ትካል ስደተኛታት ዝገበሮ ዕላል ኣብታ ሃገር ንዘሕልፎ ዘሎ ናብራ ብምረጥ ጥራይ ከሰንትኖ ይመረፀን ብዘይ ቅብኣ ክነብር ኣይክእልኒ ካብዚ ዓውዲ ስነ ጥበብ ተፈልየ ክነብር እውን ኣይደልን ዝበለ ሰሎሞን ካብቲ ንዕለታዊ መግብታት ዝረኽብዎ ሒደት ገንዘብ ናይ ቅብኣ ናውቲ ከም ዝሸመተ ሓቢሩ ወዲ 29 ዓመት ሰሎሞን ኣብዚ እዋን እዚ ኣብ ከተማ ጠራብሎስ ኣብ ዝርከብ ዘይተዛዘመ ህንፃ መሰሳት 200 ዝኾኑ ኤርትራውያንን ዜጋታት ኢትዮጵያን ሱዳንን ብሓባር ዝነበር ሰሎሞን ወላዲቱ ወርቃ ሸይጣ ዝለኣኸትሉ ኣሳት $5,500 ከፊሉ ብጃልባ ናብ ኤውሮጳ ንምስጋር ፈቲኑ እዩ እንተኾነ ብሓለዋ ገማግም ባሕሪ ሊብያ ተታሒዙ ናብ ማእሰርቲ ኣትዩ ኣብ ማእሰርቲ ብዘማዕበሎ ሕማም ዓባይ ሰዓል ከሸግሮ ድሕሪ ምጅማር እውን ክእለየሉ ናብ ዝኽእል ካልእ ግዜያዊ መዕቆባ ኣትዩ ኣብዚ እዋን እዚ ጥዕንኡ ተማሒሹ ኣብ ዝነብረሉ ዘሎ ህንፃ ከተማ ጠራብሎስ ዝበዝሐ ጊዜኡ ብቕብኣ ይሕልፍ ኣሎ ኣብዚ ዓለምና ኣተኩረኣ ኣብ ለበዳ ኮሮና ቫይረስ ኮይኑሉ ዘሎ እዋን ሰሎሞን ናብ ቅብኣ ከም ዘድሃበ ድሕሪ ምግላጽ መብዛሕትኡ ፍርያቱ ንእምነቱ ዘንጸባርቕ ምዃኑ ብርሂው ኣብ እምነትን ስነ ጥበብን ኩሉ ግዜ ተስፋ ኣሎ ብምባል ድማ ንዝበለጸ መጻኤ ማዕዱ ኣብ ሊብያ ኣሽሓት ኤርትራውያን ዝርከብዎም ኣሳት 49,000 ሓተቲ ዕቑባ ከም ዘለዉ ጸብጻብ ላዕለዋይ ኮሚሽን ስደተኛታት ሕቡራት ሃገራት የመልክት ሰራዊት ሱዳን ናብ ዶባት ዓስኪሩ ካብ ዝርከብ ሰራዊት ኢትዮጵያ ዝተፈነወሉ መጥቃዕቲ ከም ዘምከነ ኣፍሊጡ እቲ ሰራዊት ኣብ ዘውፅኦ መግለጺ ሰራዊት ኢትዮጵያ ኣብ ዞባ ገዳርፍ ኣብ ዝርከብ ወተሃደራዊ ማዓስከር ኣንፋል መጥቃዕቲ ከም ዘካየደ ብምጥቃስ ሓይልታት ሱዳን ብዝሃብዎ ግብረ መልሲ ክሳራታት ተጎልቢቡ ከም ዝተመልሰ ኣመልኪቱ ሰራዊት ሱዳን ልኡላዊ መሬት ሃገሩ ናይ ምክልኻል ሙሉእ መሰል ከም ዘለዎ እቲ መግለጺ ዘኻኺሩ ብዛዕባ ካብ ክልቲኦም ወገን ዝወረደ ጉድኣት ዛጊታ ኣይተሓበረን ሰራዊት ኢትዮጵያ ኣብ ዝሓለፈ ወርሒ ኣብ ደቡብ ሱዳን ኣብ ዘካየዶ መጥቃዕቲ ሓደ መኮነን ዝርከቦም 3 ወተሃደራት ከም ዝተቐትልዎ ኣፍሊጡ እዩ ኢትዮጵያን ሱዳንን ኣብ ዶባትን ብዝርከብ ሰፊሕ ናይ ሕርሻ መሬትን መጋሃጫን ግጭታት ክካየድ ጸኒሑ እዩ ኣባላት ሰራዊት ፌደራላዊ መንግስቲ ሶማል ደሞዝና ይተኸፍለናን ብዝብል ኣድማ ከም ዘካየዱ ተሓቢሩ መርበብ ሓበሬታ ጋርወብ ዘቕረቦ ዜና መሰረት ዓሰርተታት ኣባላት ሰራዊት ናብ ቤተ መንግስቲ ናብ ዝወስድ ጎደናታት ብምውፋር መንገዲ ዓጊቶም እቶም ኣባላት ክፍለ ሰራዊት 27 ዝኾኑ ወተሃደራት ኣብዚ ሳልስተ ዘይ ኣድማ ብምክያድ ጎደናታት ቤተ መንግስቲ ብዝዓገትሉ ህዝቢ ክድግፎም ይተራዩ እቶም ኣባላት ሰራዊት ኣብ ዝተመደበሎም ስራሕ ተዋፊሮም እኳ እንተለዉ ንዓመትን 8 ወርሕን ደሞዞም ከም ዘይተኸፍሎም እዮም ሓቢሮም ጠቕላላ ሓለቓ ስታፍ ሰራዊት ሶማል ጀነራል ዑደዋ ዮሱፍ ራጌ ኣብ ዝሃቦ መግለጺ ብወግዒ ናይ ዝተመዝገቡ ኣባላት ሰራዊት መንግስቲ ደሞዞም ከም ዝተኸፍለ ብምርግጋጽ ጉዳዮም ናይ ዘይተጻረየ ዝተረፈ ከም ዘሎን ንምጽጋኑ ይሰርሑ ምህላዎምን ጠቒሱ ሓድሽ ኣሰራርሓ ዝተኸተሉን ብሕጋዊ መገዲ ዝተመዝገቡን ኣባላት ሰራዊት ደሞዞም ዝተኸፍልሉ ናይ ባንክ ሰነድ ከም ዘሎ ብምምልካት ደሞዘይ ኣይተኸፈልኩን ዝብል እንተሎ ብኣድማ ዘይኮነ ካልእ ሕጋዊ ገባብ ከም ዘሎ እቲ ጀነራል ኣረዲዩ ዜና ኣብዚ ይፍጸም راديو إيرنا مدام منسيات عبريدي رنا سلام نعخم يخون زخبركم سمعتي راديو إيرنا بحفشة بفلايك مدام منسيات أبزلكمو بسلام انتعنان كتلو من نيوتنايو مدبكم مدام منسيات نلوم حموس 25 سنة كلتشن 20 نعخم يخون يوم تبلتم مدبات حيزة مزيالنا كسافت أمي مدبنا مسانا خد صنحو بخبر زعدمكم أخبرت محاري سنة يتصنحوت
መደብ መንስያት ኣብ ሬድዮ ኤረና ገዛኻዩ ኣብዚ ሓለፈ ሰሙን እዩ ንስራሕ ኣመልኪትና ኣብ ስልጠና እናሃለና እቲ ስልጠና ብሓፈሻ ከመይ ጌርካ ትሕቲ ዕድመ መንእስያት ስደተኛታት ክትኣልን ክትርዳእን ትኽእል ዝብል እዩ ነይሩ እታ ናይ ስነ ኣእምሮን ስነ ጠባያትን ክኢላ ነቲ ስልጠና ኣብ ነንሕድሕድና ሕቶታት ተሓታቲትና ባዕልና ክንጅምሮ እያ ሓቢራትና ከምኡ ድማ ኾነ ኩልና ሰልጠንቲ ዘዝመረፅናያ ሰብ ስምናረቑሕና ክንሓትት ጀሚርና ንኣብነት ንዓይ ዘስሕቕ ቀልዲ ክነግር ተሓቲተ ኣብ መጀመርያ ናይ ዝሓለፈ ሰሙን ሓደ ሶርያዊ ቆልዓ ቬንቲሌተር ደልዩ ብሰንኪ ሕፅረት ቋንቋ ቬንቲሌተር ከም ዝደለየ ክነግረኒ ዝገበሮ ኣክሽን ዘኪረ ንባዕለይ ክርትም ኢለ ድሕሪ ምስሓቅ ኣዕሊለዮም ብማዕረይ ዝነበረት ሰበይቲ ንዓይ እንትትኸውን ክሳዕ ዝብል ዘዋናወነትኒ ሕቶ ተሓቲታ እታ ሕቶ ካብ ኩሉ ነገር ዘፍርሓኪ እንታይ እዩ እያ ትብል ከይተሓተትኩ ዘፍርሓኒ ክነግር ካብ ኣፈይ ክመልቆ ንደለየ እታ ማዕረይ ዝነበረት ሰበይቲ ግን ቀዲማ ስራሕ ምስኣን ከም ዘፍርሓ ነገረት ኣብ ውሽጠይ እቲ ዘፍርሓኒ ነገር ከጋማድሖ ጀመርኩ እቲ ፍርሕቲ ኣብዚ ዝሓለፈ 2 ዓመት ብፍላይ ኣብ ህይወተይ ዝመላለስ ዘሎ ፍርሒ እዩ ንሱ ከዓ ካልኣይ ግዜ ንዘይምስዳድ እዩ ኣጥቂቕካ ክንረአ እንከሎ ፍርሒ ናይ ከም ብሓድሽ ብሕጂ ክነብረሉ ዝኽእል ቦታ ክህልወኒ ዘይምድላይ እዩ ኣብ ዝኾነ ቦታ ብሕጂ ሓዳስ ሰብ ክኸውን ኣይደልን እየ ካብቲ ዝፈልጠንን ዝፈልጦን ደንበይ ንዓይ ዝመስል ዓቐነይ ናብራይ ኣዝየ ርሒቐ ምስ ተሰደድኩ ሓዳስ ሰብ ኮይነ ዘሕለፍክዎ ግዜያት ደጊመ ኣብ ዝኾነ ይኹን ኣጋጣሚ ክምለሶ ኣይደልን እየ ኣብ ሓድሽ ከባቢ ጋሻ ምዃኑ እዩ እቲ ካብ ኩሉ ነገር ዘፍርሓኒ ዘሎ ኣብዚ እዋን እዚ መልሲ እዚ ግን ንውሽጠይ ጥራሕ ክምስክረሉ ተገዲደ ነበርኩ ምክንያቱ እታ ዘዋናወነትኒ ሕቶ ንዓይ ነበረትን ግዳስ ውሽጠይ ነዚታት እናሰላሰለ ካብቲ ብዙሕ ኣርእስታት ሓንቲ ኣዝያ ዝዓጀበትን ርእስቲ መፅያ እታ ርእስቲ ብቐጥታ ብቋንቋ ትግርኛ ክትርኩም እንከላ ገዛኻዩ ኣይትሰከፍ ዝዓይነቱ ወይ ድማ እዚ ገዛኻ ክኸውን ይኽእል እያ ትብል እቲ ገዛኻዩ ድማ ዓድኻዩ ወይ ቦታኻዩ ንዝብል እዩ ዘመልክት እታ ክኢላ ስነ ጠባያትን ስነ ኣእምሮን ትብል ብዙሓት ሰባት ካብቲ ኣዝዮም ዝፈልጥዎን ዝለመድዎን ከባቢኦም ኣዝዮም ኣርሒቖም ምስ ገሹ ኣብ ሓደ ቦታ ምስ በፅሑን ኣብቲ ዝበፅሕዎ ሓድሽ ከባቢ ብዝተፈላለየ ኣጋጣሚ ከምቲ ዝኾንዎ ዝግብኦም ምዃን ምሳኣኑ ካልእ ዝኽየድ ነገር ናብ መድዳዮም ዝኣቱ እቲ ምኻድ ወይ ካብቲ ዘለኻዮ ኩነታት ክትርሕቕ መፍታን ብተግባር ምኻድ ጥራሕ ኣይኮነን ዝግለጽ ዝተፈላለዩ መንገድታት ኣለዉ እዮም ገሊኦም ሰባት ኣብ መስተን ኣብ ሓሸሽን ካልእን ክሕብኡ እንከለዉ ገሊኣቶም ከዓ ኣብ ዝሓሸ እዋን ናብ ካልእ ቦታ ክንከይድ ኢና ኢሎም ብምሕሳብ ነብሶም ከተዓሻሽው ይፍትኑ እዚ እቲ ካልኣይ ስደት እዩ ዝበሃል ስለዚ ንመንእሰያትና ብዝተኻእለና መጠን እዚ ሕጂ ዘለዎ ቦታ ናትና እዩ ዝብል ስምዒት ክንፈጥረሎምን ክንሕግዞምን ኣሎና እታ ሰልጣኒትና ገና ዘረባ ኸይወድአት ክልተ ነገር ትዝ ኢለናኒ እታ ሓንቲ ኣተሓሳስባይ ብፍጹም ዝቐየረት ክትበሃል ትከኣል እያ እታ ካልአይቲ ከዓ ብዛዕባ ደቂ ዓደይን ኩነታቶምን ቀጻሊ ዘተሓሳስበኒ ጉዳያ በታ ቀዳመይቲ ክጅምር ኣብዚ ዓዲ ስደተይ ገና 1 ዓመት ኣይመላእኩን ነይረ እታ ተሓጋጋዚተይ ዝነበረት ሰበይቲ ከም ደቂ ዓዲ ክንጫኖ ብምሕሳብ ንሓንቲ ዘይነብ እትበሃል ሶማላዊት ኣብ ገዛይ ዓዲማ ክንላለ ዕድል ፈጠረትልና ምስ ዘይነብ ናይ ቀደም ሌላ ዝነበረና ክሳዕ ንመስል ተሓቋቂፍና ተሰዓዒምና ፀብሓ ዓደስ ኣብ ጣይታ ፀብሒና ከዓ ሓመድ ጌርናዮ ዘይነብ ኣብ ህይወታ ዝተጎናፀፈቶም ዓወታት ዝሓለፈቶም መንገድን ከተዕልለኒ ጀሚራ ዘይነብ ተማሂራ ስርሓ ዝሓዘት ነርስ ኮይና ኣብ ምምሕዳር ከባቢ ድማ ፖለቲከኛ ንቤት ምኽሪ እትወዳደር ጓልያ ትብዓታ ኣብ ገጻ ክሪኦ ጀሚረ ነይረ ኣስዒባ ንኹሉ ማሕለኻታትን ባህልን ልምድን ሰጊራ ነቲ ጓል 17 ዓመትን ከላ ተገዲዳ ድሕሪ ምምርዓዋ ዝወለደቶ ወዳ ሒዛ ምስ ሓደ ሆላንዳዊ ከም ዝተመርዓወት ምስ ነገረትኒ ሓይላ ብግብሪ ክጋህደለይ ጀሚሩ ኣብ መንጎ ዘረባኣ ቋሪፀ ንሃገርኪ ኣብ ዝኾንክ እንታይ ትገብርላ ክብል ሓቲተያ ሃገረይ ከመይ ማለትኪ እዩ ድንግርግር እናበለት ንሕቶይ ብሕቶ መሊሳትለይ ማለት ሲ ሶማሊ ኣብ ፀገም እያ ዘላ ስለዚ ንስኺ ብዓቕምኺ እንታይ ክትገብሪ ትኽእሊ እቲ እዋነቲ ኣብ ኤርትራ ዘሎ ስርዓት ብሰላማዊ ሰልፊ ጥራሕ ካብ ስልጣን ክእለ ከም ዝኽእል ዝመስለኒ ዝነበረ ናይ ግርህነት እዋን እዩ ዝነበረ
حتى خوي تردي يلخو نهاجر يزقبرلا ነገር يبلين كجبرونا يكلني بلتنا اعتبيلا مالتسي ولا سلام وصل في قليت خدني خي تقرمن أتوكرن حتيتيا نمني لخ خيد أنا بعلي نفسي انتخي إلى هاجر ندي هاجر كل سب نفسه مسك آليات الناس أنا نتهاجر نفسي انتخي إلى لا مسرتها وحاجة زي ود سب نفسه خي معبلة هاجر كمعبلة يكلني حدا نجرك نجركي قد معسر عامت نبز عدمس متساكو مبزحت أسمالا وسدتنيا أبقى ربع جزي عدوخ من لس مخانو إن حسبا إن مخانين ينبر نيرو نتمرتي نمعبالة نموهات زين كل من لسينا بزبل مخنيات يحلفو نيرم قن عسر عامت كوينو كسا حج استملسة سبيلا سلازي زولون زنبرنا مراتي أبزل خيو كتكونو زقباكا مخاني كتبل كوحكي حاتني كيدا نبتا خلقي تخمت أب كبابي بزحات من إسياتن حدشتي مزاتنياتاتن علونا اتقولي حزر رأزولون بقر بزو حساب أب كالأي سدت مهلاوي كالأي بخالأيو أرحيق كاسدت بحج زيقنتنا هولان تقبيلهم ناب أمريكان كالوت هاقراتن كسددو بيلهم إنا حسو بزصبي زولو أديهم تقصرهم راديو إرنا قردت صحي ويكا إكليبسيس انتايو لك أنا أبقى خفال إثيوبيا قردت صحي ترائيس بزو حساب نتنخطريو بحزبل فولي ترئيت كريون كسئلون كأني اتقردت أمولي إثيوبيا يرقب زي منبارو خاء قال سبات اتقردت نمنتايب أديس هابان كالوت كتماتاتنا يترائين بمبال مس بوليتيكان شركانن كتححزو قنم عبنا لهم مدبنا قردت نمنتاي يخصت كندي عينت قردت هالو قردت كندي جزي يخصت قردت خصت كلو أب كل خبابتات دي زرقة ولاون أوصون بوتاتات نقردت بزي من تصرمر أين عينتنا خجودو يخلدو زبل حتوتات كندسس كنفتنينا قردت صحين ورحن كابتنتين كابتك أم تتصنحه تفوت رأوي كستاتيو قردت مالت أمونغو سلسته تفراوين أكلات مالت صحي مريتن ورحن بزفتر ناي مقررات مسرح تريتيو بز ناي مقررات مسرح مسرت أمريت كوينا كنريهم إن خقل كلت عينت قردتالو إزي أتوم قردت صحي وي سولار إكليبسيس كم أون قردت ورحي وي كأ لونار إكليبسيس تبهيلهم يفلتو إتي إكليبسيس زبل قال كابناي إكلا بيسيس زبل ناي قريخ قال زوات أخوينو مرحراح متنطان ويون متلام كمالتي ترقم من البات زي عسايما دك أسابات نقردت كاب زنبرو مع الرأية زمنشوه كخون يخلي لو مسالا معبالة سنفلتت قردت نمنتا يخصتن مع سنابين يخصت أقدمنا فليتناس بزي فرحي نستمقرو كوانت هالنا كأدم زمن قردت كقات من كلو بسنفلت أثاوي أقباب كتنتنوه يخلو سلزي نبرو بزح السبات برعدي يوحدو من بارمن نتخصتت مستفل عليه ماريتاوي هايمانوتاون تنصوايون أقاد أميتات بموساب يريقوا من بارم مزاقبت تاريخ يحبرونا نقابلنت أبتنتاوي تشاينا قردت مستعنا نقوسن أقاو سلطانون أزي متححز نيرو أما بزحتو خفالات علم كأ قردت مسح مقفال وي كأ كم قطع عمالخ تحسيبو بدحرة قردت عنوة موتن كيسعب برتح فرحي يفتر نيرو أقدمناهم كم تقصنا كل عينت قردت يوم زلو قردت صحي ورحي أمونغو مريتن صحيين بمخان وي كأ بمونغو مريتن صحيين بمحلف نصحي نستوسن غزي كتغاردان كلا زفتر قردتيو كم زبله قردت صحي كغاط من كله اتترئت بمطن تقردت استفلالي كخون يخل ورحي ككم كنتاتو نصحي ملؤ بملؤ بخفيل وي كم حوسي سجللت كتشفنا تخلع حنسابون كاب كفيل نملؤ كملؤ ناب كفيل زقاير قردت كغاطم يخلي نابنت ورحي نصحي ملؤ بملؤ ابتشفنولو غزي كم كوتايو زخون ورحي ملؤ بملؤ نصحي سلت تخولا اتزفتر مرئت عنكيل برهان زخببو تصلم ستتا نغري ابغلا خفال نايت عنكيل دما من لحتا الماس ويكا دايموند ايفكت زبلو من لحتا خرقه يخل ورحي بخفيل نصحي كتكولان كلخا ككما قمامط ورحي صحي بغلا خفالا تجريما ويون تفاريقه تراينا اتسالساي قردت اتخمسه قللس قردت كوينو ورحن صحين كم رقيق جلبيان قمشتن كدراربا
እንከለዋ ዝፍጠር ጽባቐ እዩ ብገምጋም ኣብ ሓደ ዓመት ካብ 2 ክሳብ 5 ግርደት ፀሓይ ከጋጥም ይኽእል ንኣብነት ኣብ 2019 ኣብ ዝንስዕባ መዓልታትን ቦታታትን ሙሉእን ከፊልን ግርደት ፀሓይ ተራእዩ ኣብ 5-6 ጥሪ ኣብ ፓሲፊክን ርሑቕ ምብራቕን ኣብ 2 ሓምለ ኣብ መብዛሕትኡ ክፋል ደቡብ ኣሜሪካ ኣብ 26 ታሕሳስ ኣብ ምብራቕ ኤውሮጳን መብዛሕትኡ ክፋል ኤሽያን ግርደት ፀሓይ ነይሩ እቲ ካልኣይ ግርደት እቲ ግርደት ወርሒ ወይ ከዓ ሉናር ኤክሊፕስ ኢልና እንጠቕሶ እዩ እዚ ከዓ መሬት ኣብ መንጎ ወርሕን ፀሓይን ክትኣቱን ከላ ዝፍጠር ግርደት እዩ መብዛሕትኡ ግዜ 2 ግዜ ንዓመት ግርደት ወርሒ ይፍጠር ግርደት ወርሒ እውን ልክዕ ከም ግርደት ፀሓይ መሬት ንወርሒ ብዝጋረደታ መጠን ሙሉእን ከፊልን ተባሂሉ ይግለጽ እቲ ኣብ መንጎ ግርደት ፀሓይን ወርሕን ዘሎ ፍልሊ ከም ዝስዕብ እዩ ግርደት ወርሒ ብዘይ ድጋፍ መነጽር ክትሪኦ ትኽእል ኢኻ ግርደት ፀሓይ ግን ብዘይ ድጋፍ መነጽር ምርኣይ ናብ ሓደጋ ይቃልዓካ ግርደት ወርሒ ለይቲ ክሰት እንከሎ ግርደት ፀሓይ ግን ኣብ ቀትሪ ይኽሰት ግርደት ወርሒ ኣብ ዓመት ብውሕዱ 2 ግዜ ይኽሰት ግርደት ፀሓይ ግን ዝያዳ ከጋጥም ይኽእል ንኣብነት ኣብ 2019 2 ግዜ ጥራሕ ማለት ኣብ ጥሪ 21 ከምኡን ሓምለ 16 ግርደት ወርሒ ነይሩ ኣብ ዝሓለፈት ዓመት 3 ግዜ ግርደት ፀሓይ ኣጋጢሙ ኮይኑ ግን ኩሉ ግዜ ከምኡ ይኸውን ማለት ኣይኮነን ንኣብነት ኣብ 2020 ካብ ግርደት ፀሓይ ንላዕሊ ግርደት ወርሒ ክበዝሕ ትጽቢት ኣሎ ከም ትጽቢት ክኢላታት ተዓውዲ ኣብዛ ዓመት 4 ግርደት ወርሕን 2 ግርደት ፀሓይን ከጋጥም እዩ ግርደት ወርሒ ንውሕ ዝበለ ሰዓታት ይጸንሕ ግርደት ፀሓይ ግን መብዛሕትኡ ግዜ ንቁሩብ ካልኢታት ጥራሕ ይጸንሕ ግርደት ወርሒ ከጋጥም ከሎ ኣብ ኩሉ ጸላም ዘሎ ክፋል ዓለም ይረኣይ ግርደት ፀሓይ ግን ኣብ ዝተወሰነ ቦታታት ጥራሕ ይረኣይ ግርደት ወርሒ ኣብ ዝመልኣትሉ ግዜ ግርደት ፀሓይ ከዓ ሓዳስ ወርሒ ኣብ ትወጸሉ ግዜ ይኽሰት ንኽልቲኡ ግርደታት ተመሳሳሊ ዝገብሮ እቲ ምርኢት ኣዝዩ መሳጢ ምዃኑ እዩ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎሚ ዘዳለናዮ መደብ ከም ዝተኸታተልኩም እዩ ነይሩ ብዘቕረብናዮ መደብ ዓጊብኩምን ተዘናጊዕኹምን ክትኮኑ ተስፋ እናገበርና ክሳዕ ዝመጽእ ሐሙስ ምዝተረፉ መደባት ሬድዮ ኤረና ንሓድገኩም ሰናይ ቀነ ሬድዮ ኤረና